Hello, this is Microphone Media. Please like, subscribe, and share. Thank you. Hello, this is Microphone Media. Please like, subscribe, and share. Thank you. سلام تعينا هذا اللي دحان دوعلكم دحان دحاديركم لا علم زلهم سماعتنا سلام نأخذكم يكون زي مايكروفون ميديا يون مايكروفون ميديا حدش زخونكم كعامن قاعد احنا مساهم ناولنا ناي كل شيء عمل مستي نايزفيت سبنا أكال كوينكم كتكسلوا سبسكرايب زي جوركم سبسكرايب كبروا لايكن شيرن غيركم نختاروا يوون بخبرنا قدمكم لايك كبروا سماعتي هزبنا بتعامي زو حزنا لكم مسينا زننا ترجع بعلتم هزبنا دوي لهم يمز نقولنا زلوا سماعتنا كاب إيرترا أنفتون تناجيرنا عيو عوض عبزلهم كاب عدي خاوف تدب تجرين إيرتران زلوا قلنا تيبلنا نادولي نقولنا يم ورتعيهم يمزلنا زلوا كنك كاو كلنا لعلنا أمنا عام هزبنا عيو أو زنبر إنفستر زنبره زحارسو زنورو تيلا بقيع زوافرو زنورو نايت من درس نفرت زخونو نكاف زالان بسا جميرو خشعو محاجرنا نزاروكم دلنا سمعتي بزوح نقرات زلوو ايو ماي زلوو قل زلوو جرادينات زلوو بجنريترات بزوح السر حلو زنبره بزوح نقرنا نزارب زلنا بزوح نقرنا نزارب زلنا كنك بتعامل زحقوس إنا سمعنا ذلنا بزرزر نابخاتكم كنبلومينا كشع مجرشا مسانا صنيحكم سمعوه كم تسولكم كعامة كل شعكم كمنا زخاخركم تالايك مقبار أي ترسو حانت سبيتي لما عندي توقعوا نمت أخذت بلي صحيفات اللي نيرا زي من كنت أقامل لكم كنا عبد تقرايز الرئاب في الله من قرد كما يقولون تقمنا أنت أيو هزبنا تسفان خقبريو اتزنيه سلام تجميرو زنيه عب إيرتران عب تقراين تجميرو زنيه سلام كتانا خريو تسلام كنديز أكل حدقنيا مخانو سلوز فلوتو يهو تقدا لاي برهانا أسيرم ونو نمتاي تأسيرو نيه سلام سلز بلايو سلام نهزب تقراين نهزب إيرتران كفت أرى اللو سلز بلا إزي عبي حمد بتعامي سلز رعادتو سلز فرحتو كاب إيرتران فتك عمن تاي فكاد كمزلو سلز سمعه سلز تجنقلو يو تأسيرو نيه سلزي سلام نخمس نازمرنا سلزخونا تزكايد زلو ناي سلام سرحتي عاب رحق كوين كان تيكونه ويو أوروبا ويو أمريكا خوين نان تيكونه أو أفت سفر زنورو هزبنا زنقرنا زلو زرأيو بعينهم زسمعوون تيكونس بأي ويتنس بحال بعين هذا رأخايو زنورو اللي زلو زنقرنا إنه زارب زلنا سلزي أبيتم عالم زلو هزبنا أنت بلتلقو نا إيرترا هزبون وسيغائية اتهزب عدزنيهو اتو منجستي نا إيرترا اتو سراويت نا إيرترا بفلاي سراويت نا إيرترا نمنتا اي منجستو ون زولكو منجست انت يفقدلو سراويت زي نايمان معد سراويت زي فقد نغير يلن ግን تم سراويت إيرترا زولو وزلو بتاعم زحقوس زيو زحقوس زرز سيرخ نغركم ينتاي كم تبهاله تهزمنا ون وازا يكونن تطراطيرو ازين تولكمنا هزولو ونلو بإيرترا انفتك عام حانتي تنغرلا زي ابدم بغيركم سمعني اب تግራይ ዘለኹም ህዝብና ውን ስምዑ አንቱም ኣብደቡ ዘለኹም ትሰምዑና ኢኹም ብጣዕሚና እንደነቀኩም ብእውነት ካብ ሸራሮ ጀሚርካ ሽረበሉ ኩሉ ብቻ ዳባጉና ካብ ብዙሕ ነገር ዝደወልኩምልና ከም ትሰምዑና ነጊርኩምና ኣለኹም እዚኣ ግን ብደንብ ገይርኩም ክሰምዑዋ እየ ዝደልየኩም ወዲኹም ርእስምዑዋ እታ ናይ ኤርትራ መንግስቲ ዘይፈቅዳ ናይ ኤርትራ መንግስቲ ንሳን ትፍጽም ዝተረኸበ ከም ዝቆትሎ እዚ ንድሓርና ቀደም ዘብል ኣይኮነን كم زقتلو هاي تتراترو بنغيرم نايم ندحار نقدم زي يبل زتعوجه بحجز تخلكل نجر سلازخونه حدغا ايو نسخون كنغركم ينتاي كم مخانا بزرزر جن انتاي كم استجبره انتاي كم استفقده كنغركم ينا سمعتي كاو زمص زلو ناي نفاس السلام ازيوم كلته تغارو اب حاجه كلته عد زنبرو حاده انت خوينم عين خئلو من يلوم هذي ترغرغرغرغ إلهم فريحهم يمزنو ጭቃ በጭቃ ሆነዋል ይብሉ አምሃራን ተዛረው እንተለው መቸምቱ ቋንቋም አጣማ ቢልም እንደ ምዛረው በቃ ሽንት ሸይኑ ማለት እዩ አብሩ ስሪዩ ተም ወታደራቶም ኮም እንደ ምዝገብሩ ነይሩ ስለዚህ አፍሪካዎም ይዘሎ እንቀጥቂጥዎም ይዘሎ ነገርናኩም ኢናቱ ደዛፍ ዘሐለፈ ቪዲዮ ከም ዝነገርኩም بدحريت كيوجو إلهم يوم هذه بأوروميا زجمرو زلهم بر
እንታይ ከም ዝሓስቡ ዘለው ናይ ትግራይ ህዝቢ ንምኽፍፋል ዘይገብርዎ ነገር የለን ብርሃነ ተጋዳላይ ብርሃነ ሓደ ውልቀ ሰብ ኣብ ማእኸል መቐለ ኮይኖም ክንደይ እናተዛረቡ ተጋዳላይ ብርሃነ ንምንታይ ዛላምበሳ ትግራይ ደይኮነን ዛላምበሳ ትግራይ እዩ ንምንታይ ንዛላምበሳ ኸይድካ ተራኸብካ ተባሂሉ ዝእሰረሉ አንቱም ኣብ ዓይደር ፖሊስ ጣብያ ኣሲርኩምዎ ዘለኹም እዚኣ ናይ ባዕልትኹም ታሪክ እንተየርሳሕኩም ፍትሕዎ ሓንቲት ሓደጋ እንተበፂሓቶ ብርሃነ ኩልኩም ተሓተት ክትኮኑ ኢኹም ብታሪክ ብህይወትኩም እናሃለኹም ክትሕተቱ ኢኹም ምንም ዘጥፍኦ ነገር የለን ኣብ መቐለ ከፊሎም ንጀጋኑ ሰራዊትና ንገዘ ጀጋኑ ኣዘዝቲ ሰራዊትና ዕሱባት እናበሉ ዘየለስም እናለጠፉ ፌስቡክ ዕለቕሊቆምዎ ዝኒሄው ሶሻል ሚዲያ ቲክቶካት እናተዛረቡ እናተጻረፉ ዝውዕሉ ሓንቲት ኢልኩም ዘይኣሰርኩም እዚ ምንም ነገር ዘይገበረ ምኽዓም በደለው ጽሕምሉ ኸጥፍኡ ኢሎም እንወሩ ህይወቱ ስለዝተረፈ እዛ ነገር እዚ ኣብ ቪድዮ ኣገለ መለኽ ዓም ስለዝተረአየት ሓደጋ ከብጽሕልና እዩ ባዕልቶም ኣብ ቲክቶክ ዝዘርግሕዎ ቪድዮ ኣሎ ሪኢኹምዎ ትኾኑ ኢኹም ካልኦት ቻናላት ኣይርኤኩምን ኣነ ባዕልቶም ዝልጥፍዎ ዕብደት ቆዩ እንሄ ብስሩ ንሱ እናሃለወ ንሓደ ንሰላም ንዝምር ሓደ ውልቀ ሰብ ዝእሰረሉ ግዜ ኢና በፂሕናና እምኽዓመ ኣብ ትግራይ ከም ልብኻ ተዛሪብካሉ ተሓደር ትውዕል እዩ እናበልና እንጉረነሉ ኣብ ትግራይ ጥራሕ ካብ ኢትዮጵያ ዘለዋ ክልላት ብሙልአን ሰላማዊ ሰልፊ ጌርካ ክእተወሉ ዝኽኣል እናበልና እናተዛረብና ሕዚ ግን ሓደ ውልቀ ሰብ ተዛሪቡ ተባሂሉ ምንም ዘጥፍኦ ዘየለ ንሰላም ስለ ዝዘመረ ዝተኣሰረሉ እዚ ካብ ብርሃነ ዝዓቢ ነገር ስለ ዝመጽእ ዘሎ እዩ ንብርሃነ መፈራርሒ መቃጽዕ ክገብርዎ ንሕና እንዳውም ህዚ እንፈርሕ ዘለና ንአዲስ አበባ ከይሰድዎ እዩ ኣብ ኢድ ዓብይ ኣሕመድ እንተኣትዩ ሓደጋ ክኾነ እዩ ብዙሕ ግዜ እውን ተጠንቀቕልና ነርና ኢና ሓደጋ ንኸይወጽሑ ዋላቱ ቦምብ እውን ዝውቱ ካሊእ ቅረት ወልዑት ሰስትዮ እውን ተጠንቂቕካ ብላዕ ስተይልና ነርና ግን ኣይኮነን እግዚአብሔር ህይወቱ ትርፊዎ ኣሎ አንቱም ኣሲርኩምዎ ዘለኹም ዓይደር ፖሊስ ጣብያት ትሰርሑ ፖሊሳት ግን ፍትሕዎ ሓደጋ እያ ንባዕልትኹም ንዘለዓለም ዝነብር ሓደጋ ኢኹም ትተኽልልኹም ምንም ጥፋት የብሉን ንሱን ንውኡ ህይወቱ ከጥፍእዎ ኢሎም ዝነበሩ ብቪድዮታት ተለቀቀ ኣሲርኩም ንኣቶም ናብ ሕጊ ከይተቐርቡስ እዚ ኩሉ ትምሽጥራት ንኸይወፅእ ንውኡ ኣሲርኩም ወንኹም ግን ንብርሃነ ዘልዕለዮ ዝንኹ ናይ ብርሃነ ብሰፊሑ ካልእ ግዜ እንመፀሉ እዩ ቱናይ ትግራይን ናይ ኤርትራን እዩ ዓብይ ንብርሃነ እውን ኣሲርዎ ዘሎ ንምንታይ ሰላም ይመጽእ ኣሎ ሰማዕተይ ሰላም ይመጽእ ኣሎ ትዝርዝር እንታይ እዩ ተገይሩ ደኣ ናብ ኤርትራን ናይ ትግራይን ዶባት ዘሎ እንታይ እዩ ሓድሽ ነገር ተፈጢሩ መዋልኩም ይቀርን ቶሎ እናዋልኩ ክነግረኩም ሰማዕተይ ህዚ እውን መሳይ ጽኑ ህዚ እቶም ያው ሰራዊት ኤርትራ ብርግጸኝነት እዚ ምንም ምግናን ኣይኮነን ከም ልቦም ኣወጽዮም ተጻዊቶም በሊዖም ሰትዮም ጋቢዞም ተጋቢዞም ከም ዝኸዱኹም ዘለው ካብ ትግራይ አንፈትውን ናብ ናይ ኤርትራ ኸይድካ ካብ ኤርትራ አንፈትውን ናብ ትግራይ መጺኻ ከም ዘሎ እዚ ብርግጸኝነት ካብ ሓደ ሽሕ ሰብ እዩ ደው ኢሉ ነጊርና ምንም ነገር የለን ኣየኹም ኢሎም ተሳቂቆም ሰራዊት ኤርትራ በቃ ብጣዕሚ ኣኽቢሮም እዮም ነቱ ናይ ትግራይ ህዝቢ ዝዛረብዎን ምንታይ ስሕተት ተሰርሐ ስሕተት ምዃኑ ይኣምኑሉ እዮም ዓዊሎም ግን ክዛረቡ ይኽእሉን ወታደራት ስለ ዝኾኑ ጽባሕ ከየጠይቆም ሰብ እናረአዮም ብሚድያ ቀሪቦም እዚ ገጥፊና ኢና ስሕተት እዩ ነይርና ኢና ክብሎ ይኽእሉን እዚ ንርዳእ ኢና ዘይርዳእና ኣይኮነን ግን ቶም ካብኡ ዝነግሩና ዘለው ኩሉ ተገይሩ ዝነበረ በቃ ስሕተት እዩ ክነጥ ካሊእ ቅረሲ ኣብ ርሕቕ ኢሎም ጠጠው ኢሎም ተነይሮም መፂና ደኸነዛረበኩም እዮም ዝብሉና ኢሎም ንምንታይ እቲ ህዝቢ ከይድንግጽ እቲ ህዝቢ ንምእንቲ ሕማቕ ነገር ንኸይመስሎ ኣፍቂዶም እዮም ቀሪቦም ዘጻውቱኻ ኣፍቂዶም እዚ ዝኣክል እዮም ነጊርና ዘለው ግን ከት ዓበይቲ እንታይ እዩ ህዚ ዝብለኩም ዘለኹ ሰማዕተይ ካብ ዛላምበሳ ጀሚርካ ክሻዕ ማሕጀር ነዊሕ ቦታ እዩ ተፈላለየ ሃፍትን ንብረትን ዘለዎ እዩ ቅድሚያ ቀዳድም ሓደ በሉለይ ህዚ እቱ ኩሉ ዝሓርስዎ ዝነበሩ ህዚ ሰራዊት ኤርትራ ይሓዞ ንኤርትራ ተፈቂዱ እዩ ዝበሃል ኣከራኻሪ እዩ ይበሃል ናይ ትግራይ እዩ ይበሃል እዚ ይኮንና ህዚ ዘገድሰና ቅድሚ ትውግእ ዝሓርስዎ ዝነበሩ ናይ ባዕልቶም ንብረት ዝነበረ ናይ ባዕልቶም ተኽሊ ዝነበረ ከይዶም
كلمعዎ كلاسالسዎ ዝመጽእ ሰነ ዓመ ክዘርእዎ ህዝቢ ኣኪቦም ኣዘራሪቦም ኣለው ናይ ኤርትራ ሰራዊት ንቱ ናይ ትግራይ ህዝቢ ፈቂዶም ኣለው ማይ ከዓመ ኣውስ መረብ ስለ ዘሎ ካፍቱ መረብ ብዙሕ ማይ እናውፁ ጀራዲናት ብጀነሬተራት እናገበሩ ብዙሕ ኣትክልትን ገለመን ልምዓትን ዝገብሩ ዝነበሩ ነይሮም ንሱ እውን ከም ልቦም ንኽጥቀሙ ፈቂዶም ኣለው ድርጅታት ዝነበሮም ከዓምቲ ድርጅቶም ተሰሪቁ ዝነበረ ሳልሳ እዩ ድርጅቶም ተሰሪቁ ተዘሪፉ ዝነበረ ህዚ ንቶም ሰብ ድርጅት مسرحنا نيرنا محدثنا نيرنا نحنا ግን فرحنا ኢና ነና صباح نغو ዓመ نحنا كل ነገር مستودع حسابكم ቀይርኩም ትንብረትና ተዘረፍኩም ናኸ ሓደ ነገር ኮሪኹም ተጥፋኹም እዚ ቃሊና እናኣትወልኩም ትተገይሩ ዝኒህ ስሕተት ካብ ላዕሊ ናይ ኤርትራ ላዕሊ ዘሎ ቢሮ ጀሚርካ ክሻዕ ተራ ወታደርካ ሻዕባና ስሕተት ምንዋሩ ኢና ንፈልጥ እዚ ከዓም ክነስተኻኸል بزي انت تسمع معنا اذا حزب زي اكل التعدد زلوخترف እዩ انت زي تسمع معنا انساتهم زولو اذنكم زلو نحنا انت نقول انت لنا سميعهم كخون يخولو خا منግስት سميعهم كخون يخولو ግን እቱ ሰራዊት ናይ ኤርትራ ንቱ ህዝብ ናይ ትግራይ ዝተዛረበ እዚ ነገርኩም አፍትዶ ብዝነብር ስለዚህ ምንም ነገር አይትፍርሑ ሓንቲት ነገር ተወሲዶምልኩም ንገሩና ኤርትራው ኮይኑ ወይ ኤርትራ ወታደር ኮይኑ ወይ ኤርትራ ዝኾነ شفتا زبهال زع زبهال يلين لم وسط زبل እዩ ንምንታይ ወርቅ ደርደርካ ይትኸይድን بطرارا ፀሐይ ማንም ይነክ አይተንከፈካን ማንም እዚ ሰማዕተይ ኒ ሰላምን መፍጣር ንሐስኹ እናጣዓም ኮይኮንኩን እዚ ሓንቲ እንተ ይወሰኽኩ እርግጽ ቃል በቃል አይነቦን ዘለኹ ትዝ ነገሩልኒ እናስታወስከ እዚ ነገርኩም ዘለኹ ግን ትዝ ነገሩኒ እንዳው እናቀነስኩ ይዛራውኩም ዘለኹ ተህዝበው ዝንዩ ሃይታ ስራሕ እዩ ዝንዩ ህዚ እቱ ድርጅታት ዝነበሮም በጣም ብዙሕ ሃፍቲ ንብረታት እዩ ነይሩ ኢሎም ወኡ ዝገርመኩም ብዙሕ ጀራዲናት እዩ ነይሩ ኢሎም ወፍት ከባቢ ብዙሓት እንስሳ ዶርሆ ረቢ ገለመለ በጣዕሚ ብዙሕ ነገራት እዩ ነይሩ ህዚ ንሱ ፈራሪሱ ስለ ዝነበረ ኣህኒዩ ስለ ዝነበረ ንሱ ለይትን ቀትርን ንሰርሕና ዘለና ንሕድሶ ኣለና ስራሕ ክንጅምር እዮም ኢሎም ዝንዩ ንብረት ግን እዚ ኩለይ እንትግበር እንተሎ ወይ ዘሰናኽል ሰብ እንተልዩ ወይ ሓደ ነገር ዝፈጥር እንተልዩ ስልክና አንኩ ቁጥሮም ናይ ሞባይል ቁጥሮም ናይቶም ኣዘዝተ ሰራዊት ናይ ኤርትራ ማለት እዩ ንቶም ኣለው ዝበሃላ ዓበይቲ ዓድታት ገዲፎም ሓንቲት ነገር ተፈጠራ በዚያ ደውሉልና ሓንቲት ነገር እንተጠፊያትኩም ሓደ ሰብ መጽኡ እንተሰናኺልኩም በዚያ ደውሉልና እዮም ኢለምና ካዚ ካብ ሓደ ከባቢ ይኮነን ነገርኩም ዘለና ካብ ጫፍ ናብ ጫፍ እዩ ህዝቢ ከም ልቡ እዩ በቃ ኣየኹም እዮም ዝሉኻ ካብ መንገድ ውጽእ ኢሉ ዋላ እንትኸድ ተለተረኸዋ ደሓንዶ እንታይ ኢኹም ደሊኹም ኣየኹም ገለመለ እዮም ዝብሉ እዚ ኩለይ ህዝብና ብጣዕሚ ሕጉስዎ እዩ ዘሎ ዓሊሉ እዩ ዘሎ ናይ ደስታ ናይ ሰላም ንፋስ ይነፍስ እዩ ዘሎ ኣብኡ ውግእ ክፈጠር ማንም ኣይደልን ዘሎ እዚ ብጣዕሚ ዝገርመኩም ኣነ እንታይ ለሓቲተን ነቶም በኣና በኩል ዘሎ ተጋሩ ዝኾኑ ኢንቨስተራት ህዝብና ኸንት ይብል ህዝቢ ምስቱ ናይ ኤርትራ ህዝቢ ምና ኤርትራ መንግስቲ ዕርቂ ይገበር ንተሓጋገዝ እንትበሃል እንተሎ እቲ ህዝብና ናይ ትግራይ ህዝቢ እንታይ ዝብል ይልሓይተዮም ብጣዕሚ ዝገርመኩም ብእውነት ኣነ እንታይ እዩ ዋላ ውላዳ ዝተቀተላ ወይ ጓላ ዝተደፈረታ ህዝውን እንካብ መሰምሓራ ምስ ኤርትራ ምስ ህዝብና እዮም ዝብልዎ ኢሎም ምስ ህዝብና ተንዕረቕ እዩ ሰላም ክንፈጥር ኢና እንደሊ ምኽንያቱም ካብ ኤርትራ መጽየም ተወሲበን ዝነበራ ደቂ ኣንስትዮ ኣለዋ እንካብ ትግራይ ከይደን ኣብ ኤርትራ ከይዱ ተወሲቡ ዝነበረ ለፍቲ ዶብ ኣከባቢ ሓደ ቤተክርስትያን እዩ ኣቅሽቶም ኤርትራውያን ዝኾኑ ኣለው ወይ ኣቅሽቶም ናይ ትግራይ ዝኾኑ ኣለው ስለዚ ዝኹለይ ተኣሳሰረ ስለ ዝኾነ ምንም ጥፋት እንተጠፍአ እዚኣቶም ኮይኮኑ ዘጥፍኦ እኮ መን ምዃኑ ይንፈልጥን ስለዚ እቲ ህዝቢ እንታይ ገይሩና ሰላም ኢና እንደሪ ድሕሪ ህዝቢ ውግእ ዝበሃል ክንሰምዕ ኣይንደልን እዩ ዝብል ሓንቲት ነገር ናይ ኤርትራ መንግስቲ ዘይፈቅዳላ ንሳን ትትገብር ተተረኺብካ ብሞት ኢኻ ትቐፅዕ ዲያብደም ገይርኩም ስምዑን ሰማዕተይ አንቱም ኣብዶብ ትግራይን ኤርትራን ዘለኹም ህዝበይ በተለይ ናይ ትግራይ ትግሮት ዝኾንኩም እውን ተጠንቀቁላ እዚኣ ዘይትፍቀድ እንታይ እያ መናእሰይ ካብ ኤርትራ እናወፁ ክነሻግረኩም ኢና እናወሉ ናይ ትግራይ ተወለድቲ ዝኾኑ ተፈላለየ ዓቕሚ ኣለና እዩ ንፈልጥ ኢና እናበሉ ናብ ትግራይ ይእትውዎም ኣለው
حلفنا والكا هذي أجن أطبيقهم كاب إرترا أنفتم تنجرنا نتوم عبيت عدنا يتجري ونزت نجرتهم منم سب من إسي إرترا أنت وص ويكعمة ناو أنت أتيون تملسي لهم مرسلوا ومبر زحلف زكشجاجرك عيلو عسيرهم عوض عزلو عزمادهم جنزب سلودنا تبحاله بزوح نجر زشجرلو نزياتهم بهوتيو زي محر بهوتينا نفردلو زي أنا دحرين باللانينا أتو إرت أنتي جبري لمو أتو إرتراوي ودياو العلكان سواي وسد دهرت تحزم على نتسقروا أيجن عبرو سويا هذا بفلاي أتنقي قبيهم محرات أين جبرني لميهم هم ما نميهم نسخاتكم بصروا حدا بعلتم تمسيمنا بتجراين تمسيم يا أوتو بالعسثة زي بحلنا أيو تنبروه جنك نوعيلك خاب إرترا 25 تجارنا بديسابا ناخدو خاب ديسابا خامة تالي لهم نبيت سوم عدا كابليا ناخونه معت عدان نبرتن بملو أسئنهم ومزنو يحزوه ما بتجراين مو جنزب سدودنا تبهاله أو وصازلو زمادم كعامة ገንዘብ ይሰዱ እዚ ስለዚ ተዓመም ዝተወሰኑ ድርየታት ኣብ ትግራይ ዘለው ናይ ኤርትራ ተወለድቲውን ኮይኖም ኣብ ትግራይ ኮይኖም ምስተም ተጋሩ ሰርሐለው ትግሮቱን ሰርሕዎ እዩ ስለዚ ንኣቶም ብዘይ ምሕረት እዩ ኤርትራዊ ኣሻጊርካ ንዓይልካ ከነሳግረካ ኢና ናብ ዝገለ ዓዲ ናብ ዝገለ ዝመድካ ክንሰደካ ኢና ተውሂሎም ደሊሎም ኣምፂኦም ኣብ ትግራይ ዓጊቶም ወይ ከዓም ካብ ትግራይ ወፂኦም ናብ ካልእ ክሰዱ ዝተረኸቡ بهوتنا نفرد زيا خيت جبر استبهال زيا ترحيا من إسي إرترا كوت سيد لنا زيا بتبكيا نو وجوكم لنا نفلتك عمل لنا هيوتكم كتترفون تدولين تخونكم سريحكم كتوعو كالي يقرأ ورك انتي كاريف تخبابي نايك أدم ناي تقراي هزو ولا بنا إرترا سراوي تتحيز له ورك تات انتي كاري زاري له من ما يبهالون زيا جنا يتفكدن من إسي إنه خاب إرترا بزي من إسي سلت تقرر زلا زي أي تفكر أنت في اللامبر كالي كله تفقد إيو كابت شاف نافش يزن نقركم زل لخ سمعتي متشم ويحسر حسرنا بلنا فيديو سلنا نقربوس تولي لخد لكم نالكو إيه ويا زل لخمبر كالي سم تزخون حنتر استحزون عاد ساعات متزاربة نير عاد ساعات سؤال كان نامتت كان نازر كان دارجاجم كا كوا علي كال محال نير جنك أنا جنت النتبتات إنساتنين حدش نجر حانت نجر انت بصيحة دول لنا تويل سلك توهيوي حانت نجر أنتم قبل ما تعاتوا انت دليهم نيرتراون كشط وتخلوا تزال معهم هو تدليهم نهزبهم كتقلبوا تخلوا زي من مشجر يلنيو كالي عبي سربرايز كعامة علنا أفكار بقى جزية زخون وزي وعلنا خنزارب اللي ندلن بسرو بإرترا أنفتون كزربين دوليون مخنيات عبي أحمد كنوين دوليون جن حدا عبي يمسراج الله أفكار بقى معلتي أو زغطل زل حمش شدشت معلتي كخون يزب بحال زل انت بزحي عسرت معلتي ناب تقراي زخون نجر الله زي عبي نجريو شو انت بس انت الله نقرأكم منها جن دحر كاب مزرعة زي تزارعنا يسوق انت بلنا ولا انتم بتو إرترا أنفتون عايت الزاربو زي نجر زي نهز من أول يتأكمن مخنيات غيرها عم عبي أحمد شجر نجر كيف التر سؤالك زجبرس من الأقوى ينجر زبحال نجر الله سؤالك أنت نهالها انت زخون يو تناو هذه بزح عند تزاري ولا من على صحتي لأنه يخيو أصل دل خيو جن كنا نقرأكم هنا تو مشترك نوصينا ناول كي يكونن تمشترك نوصي يكونن ناول كي يكونن جن سبوع نجر ناب تجري مساعته وخامة بدم بجرنا أكيد نهين تنول دل إذا حيش سؤال جنا أحمد سيل نابدم بجرنا خاف زاربو سبوع نجر مساعته ودياو كنا نقرأكم هنا زين ناولكم بعرك سمعتي بتعم زحجوس يو خاوز زبالة بتعم زحجوس نجر يلن بتعم بزوح مريتنا عن الزارب زلنا شحن قل ملان كيلومتر زخون زي شفن يجو هذه مثل إرتران ناي تجراين سلام تفتيرو زنيو سراويت إرتران سراويت تجراين نواقعو بحدا نتجاوز زوعلو تفتيرو زنيو زي بتعم عبي نجري سمعتي يوم زبالة تحاكم كل يوم سلام كوينم يوم كل يوم حدا كوينم يوم تتويلو ناب تجراي يخون ناب إرتراز مس سراويت أيهلن تتفعلالينا جن سؤال كاس الليت من اللي كنت عليانا زي زرقوه
ንሱና ፍረኻና ዓጸድካ ናታቶም ሆምወርክ ዝሃውና እናሰራሕና ክንነብር እንድሕር ኮይና ንዘለዓለም እውን ተኾነ ሰላም ኣይፍጠርን ሰላም ክፍጠር ዝኽእል እዚ ሓሊፉ ዝነበረ ናይ ጸላእትና ስራሕ እዩ ናይ ጸላእትና ድሌት እዩ ንሕና ግን ጠጠው ክነብሎ ኣለና ኢልካ ጠጠው እንተደሉ እዩ ዝኸውን እዚ እናዋልኩ ንህዘው ዝያኽለኒ ሰማዕተይ ክሻዕ ዝቕጽል ግዜ ሰላም ደሓን ወዓሉ ደሓን ሕደሩ ቻው